أرست زينها منغستي أمريكا أبلعلي حوحاتن سدرأومن زنبرو فيزا أقدا من نغاقر زعبا خوين اللو أب زوبا سمين معراب تقرأي وردال على سألمتي تابيا ميدا بزوق حيال الزناب هيودك سوات كبلع كم زخالة تقريب زرر بسلام أمريكان إيران كم زتناوحت حبي سلام تعنا بالله كبرات خطاتلتن أرمست انتبه سلفجن نالومي مشز حزنا يوم زيناتات جميرنا لنا نخد كتاتولنا بخبرنا عدم حبيركم زنح بلا أساس فلما منغستي أمريكا أبلعلي أبالات حوحاتن سدرأو من ناي فيزا قرا منبارو عقمتي أبس أقامن مكران زلو حزب مدخامي زبلو بحادقات اتوسانا تقرأ حدش معراف سلام الدحنة نزفتر يزبل بخالقز تعجب ريتو يوهابلو تجدا مونتايو كاب زبريتوك ساب أمريكا السيجبرت زبل قوام تنتباري قلو زي تعذبنا خوين قداي جدا فيزا ناول كسبات قداي زي خونس على من بوليتيكا تقرأ تريلو ملكة زملاختي زبلون بوزحات يوم من انتايلو تخطاتي لعملس منغستي أمريكا بالعلي أبالات حوحاتن سدرامون ناي فيزا جدا من بار صعيبو وعي بوليتيكا وزعبا خوين اللو كان تقرأي نزي جدا استفلاليو حسابات كقربلون كاتعلن استعذبنا انتخون ازي حدش ناي فيزا اقدا بوليسي اب تقرأي زولو قلولاو سلاماو مفتح كيرخبا اب معنك افتحت تينزخون عكالات زغز عيز بالحساب ابتي وسانة تنصباري قلو ناي سلام قعزا اب معنك افن منكس غاسلوتي اب مخلافن تحبابرتي خوينا مسترخبو استوحال والكسباتن سبسلطان زكاتت اقريو زبالا منيستر قدات وصاي حاقر امريكا مستي بسلام كنبر زدال لهزبي إثيوبيا بفلايد ما مسز بتقرأي سبنوع قوام سلام حيزا دو كم متبل أبتي تمال زوج أوتو مجلسي جليس الله أبتي زوبان زولو سلام من رجان أب حرجة زود وقصب سلطان حوحاتن قالوا تقول كسباتن نمغز عند حتاتنا نمسفن كلهم زلونا مسار حتات متقام كنغز لنا كبلون أتي بعقبالك المنيستر قدات وصاي توماس بيجت زغرب مجلسي أمريكا منغستي أمريكا أبتي زوبا زلاقي سلام نمسفانن حتاتنا نمرجاتن زلو قراسنت لوعل مخانو تملاخيت الله ابز غدايزي استفالالو حسابات السلعالن تخون كابتم حساباتهم زغلصو حدا زخونه مكتل اب ومبر ود بحوحات امانيلو صفا اتوم فيزا زيد اليوم قبل نايت اجدا زي فتحاونه تبريهم فيزا زيد اليوم مليونات تفناقلتين اب مربتهم كملسو اب استخلخللون بتميتن بحمامن اب زحلقلون زلو حماق خنت خوينا بزعبا باصابعته زقصر امرارحه ناب أمريكا كي خيد زقد مجلس اجرا فيزا بحكي زت حساس بزينا دي قبل عب ملقط زسفرة اتو بوليتيكيا أمريكا بس أجمع نزول له حزب تقرأ كتري ميقبع منبارو قليزوم أبال ما أخلاق كوميتي ود بحوحاتن حلافي بيرو تمر تقرأين خنا كيرس قعش بقدو أمريكا بنا فيزا قلب عبيلاك تحلفوز دليل ترى قلوع متمزاز كون النت كم ون عبلعلتي زي حساب مكرات تصور حزب تقرأ المتي قبل زقالت أنتخون زيوغنا وترخازي نتوم قبنياتات مصنعت على يبرطعم قبل قاليزو توسانه داغماينا بكوينات نسونا بزفطرو محادقاتاتن نكاتو برز خفتي مسبله تግራይ سقايت بلنيا تግራይ تحطو زلا اتوحد يكبل مسغلص بحقي ازي دما فيزا ايد ليوني كبل ملئخت حليفو بخالي منقد دما نزي اقد سعيبو قالو زهابه بريزيدنت ودب سمره زخونه ጌታቸው ረዳዩ ንሱ እገዳ ጥራይ እخላይ ኾነን ክጽዑውን ኣለዎም ክብል ዝገለጸ እንትኾን መንግስቲ አሜሪካ ኣብልዕሊ እቶም ሰላም ኢትዮጵያ ዝዘርጉ ዘለው ፍላይ ካብልዕሊ ኣኽረርቲ ሕወሓት ዝተገበረ እገዳ ቪዛ ብሓጎስ ይቅበሎ ብምባል ድጋፉ ገሊጹ እቲ ኣብ ህዝቢ ዝካየድ ዘሎ ዘየድሊ ፖለቲካዊ ንጥፈታት ንትግራይ ጥራይ ዘይኾነ ንመላእ ሃገር ውና ብኻሊ ዓናዊ ኩናት ከብጽሕ ከም ዝኽእል ስክፍቱ ገሊጹ زاغداس ግን ከዓደንጉ ዝመጸና ይፍትሕ ምልክት ይዝበለ ጌታቸው ረዳ ሰላም ዘጥፍእ ሳዕበን ክስዕብ ከም ዝኽእል ህዝብ ትግራይ ነዞም ወታደራዊ ምልክታት ከቢድ ዋጋ ከፊል እዩ ዝኾነ ተዋሳይ ኣብ ህይወት ሲቪል ህዝቢ ምርጋዕ ክልልን ተስፋ ሰላምን ዳግማይ ቁማር ክጻወት ክፍቀደሉ ይብሉን ኢሉ كده فيزا تراين إثيوبيا كبحدش كتير تايدحنان أبغى بوتات حتى نتكللو أزيد ما أتوم سيفيلز جوي سلام زرقو وحقوق حيلي نبوليتيكا علماء تكمو كاب أهجراو فتحن مقطعة الناس عكم زي خونو نصر ملأختي يقبل جيتها شورد أب ملأخته تقيسوم قبل عليه حواس سنبرة الجراء بود بحوحاتهم بمنجز فيدرال زاجد توهابه يفاوم الله شلن منغستي أمريكا قبل علي مريحنة حوحاتن صدراؤمون ناي فيزا قدامهم بارو أب بوليتيكا تغراي زلو صلوا
ብእውንታን ብኣሉታን ይለዓል ኣሎ እዚ ሓድሽ ናይ ቪዛ እገዳ ኣብ ትግራይ ዘሎ ቅልውላዊ ሰላማዊ መፍትሒ ከይረክብ ኣብ ምዕንቃፍ ተሓተት ንዝበሎም ውልቀ ሰባትን ሰበስልጣንን ዘካተተ እዩ ክብል ሚኒስተር ጉዳያት ወፃኢ ኣሜሪካ ዝገለጸ ኮይኑ ኣብ ዙርያ እዚ ብተጋሩ ሊቃን ዝተዋሃበ ርእቶታት ንምርኣይ ፈቲና ነርና ከም ዝስዕብ ድማ ተዋዲድ ኣሎ እቲ ቁም ነገር እቶም ዋና ቁልፊ መራሕቲ ብዝበሃሉ ኣብዞ መክረርቲ እዚኣቶም ኣብ ቤተሰቦም እውን ስጉምቲ ክውሰድ እዩ ዝብል ኣክረርቲ ዝብሎም ዘሎ 5 ድዮም 10 ድዮም ካብ ክንደይ ንዓቃብ ሓላፍነት ዘሎ እዩ ዝብል ቀፃሊ ብዝርዝር ባዕሎም እናቐመጡ ክኸዱ ዝግብኦም እዚ ጀነራል መግለፂ ስለዝኾነ ሓፈሻዊ መግለፂ ስለዝኾነ ማለት እዩ እንታይ ግን ይብል ብጣዕሚ ክሪኦ ዝግበአና ቀፃሊ ካልኦት ኣማራፅታት እውን እናተረአየ እናተጠቐመ ከም ዝኸይድ ካልኦት መሳርሕታት እዩ ዝብሎም ቱሉስ እዩ ዝብሎም ማለት እዩ ካልኦት መሳርሕታት ካብቲ ናይ ቪዛ መዓቐብ ንዓቐብ ካልኦት ተወሰኽቲ እውን ናወሰኺ ክኸድ ከም ዝኽእል የመላኽት ማለት እዩ ኣብቲ ዋላ ሰላም ይገበር ወይም ድማ ኩናት የድልን ወይም ዋላ ዙ ናይ ታደሰ ወረደ መንግስቲ እውን ኣብ ምውራድ በሎ ዋና ግደ ኣለዎም ኢሎም ዝኣምንዎም ኣለዉ ማለት እዩ እና ንኣቶም ፈልዮም እዮም ኣኽረርቲ ገለ ኢሎምዎም ዘለዉ እዚ ዘርእየካ እንታይ እዩ ሓደ ስኢሉ ሕወሓት ሕገወጥ እዩ ሕጊ ሕወሓት እንታይ እዩ ኣሸባሪ እዩ ሕወሓት ገለ እዩ ላብ ልብል ኣይኣተውን ኣብቲ ሊደርሽፕ ካብቲ ሊደርሽፕ እውን እቶም ዋና ፈልዮም እዮም ስጉምቲ ዝወስዱ ኣለዉ ንኣና ከም ህዝቢ እንታይ ልምና ኣነ ሰለስቲኦም ሓይልታት እዚ ናይ ትግራይ ሓይሊ እኒኦ እዚ ናይ 4 ኪሎ ሓይሊ እኒኦ እዚ ናይ ኣስመራ ሓይሊ እኒኦ እዚኣቶም እንድሕር መስመር ዘይሒዞም ሪኢኻ ናይ ግዜ ጉዳይ እዩ መን ምስ መን እዩ ልዋጋ እምበር ላው ውግእ ከእትዉ ኸዮም እዚኣቶም ማለት እዩ ስለዚ እዛ ናይ ኣሜሪካ ስጉምቲ ተነኣሰ ንሕወሓት ኣኽረርቲ ዝተባሃሉ ናይ ፖለቲካ ሚሊተሪ ጥራሕ ድያ ወይስ ንኢሳያስ እውን ተሓውስ እያ ለኣብይ ልውሃቦ እንታይ እዩ ገለ ዝብል እሱ ኢና ለይንፈልጥ ለጊዜኡ ግን ምናልባት ብናተይ እምነት ካብቲ ካብ መቐለ ዝግበር ድፊኢት ካብ እቶም ሕወሓት ወታደራዊ ፖለቲካዊ መራሕቲ ዝግበር ናይ ኩናት ድፊኢት መስመር ከትሕዞ ይኾን ዝብል ተስፋ ኣለኒ እዚ ናይ ቪዛ ኣፈራሪሕኻ ሕቶ ትግራይ ክገርፍዎ እዮም ኢልካ ምሕሳብ ሓደ ናይ ትግራይ ፖለቲካል ምዕባለታት ዘይምግንዛብ ይመስለኒ ብወገነ ክሪኦ ከለኹ ሓደ ሕወሓት ይፈትዎ እዮም ካብ ንኣብይ ንሕወሓት ይፈቱ መንግስቲ ኣሜሪካ ንሕወሓት እዮም ዝፈቱ ትቀደም እውን ሕወሓት ከም እንታይ የሪዋ ነይሮም በረኻ እናሃለወት ድሓር መንግስቲ ምስ ኮነት ከም እንታይ ምርኣይ ጀሚሮምዋ መንግስቲ ኣሜሪካ ናይ መንግስቲ ኣሜሪካ ታሪክ ምግንዛብ ያው ታሪክ ምግንፃል እዩ ብቪዛ ኣፈራሪሕካ ሕቶ ትግራይ ክገርፍዎ እዮም ዝብል እምነት ምሕዳር ንባዕሉ ኣብ ምንታይ እዮም ዘለዉ ብሓቂ ድዮም እዚ ኣሚኖምሉ ችግር የሆነው ይህ ሰውዬ ማዕቀቡ ተነስቶለት አቶ ኢሳያስ ማለት ነው ከኢትዮጵያ መንግስት ጋር በውይይትና በድርድር ችግሩን እንዲፈታ ነው እየተመከረ ያለው በአሜሪካኖች ወደ ግጭት እንዳለው የኛዎቹ ጉዶች ይሄንን ሰውዬ ተማምነው የአካባቢው በጥባጭና ቀጠናውን በማወክና ኤርትራውያንን አገር አልባ በማድረግ በተለያዩ ጦርነቶች በማሳተፍ በሁሉም ጎረቤቶቹ ጋር ግጭት መሳተፍ ብቻ አይደለም በፕሮክሲ ጭምር በመሳተፍ መርሴነሪ ሆኖ ስሌቭ ሶልጀርስ በማዘጋጀት ጭምር ኤርትራውያንን ማለት ነው በስሌቭ ሶልጀርነት በማሳተፍ ጭምር የሚሰራ ሰው ነው ሶ ከእንደዚህ አይነት ሰው ጋር ሲሰሩ የኛዎቹን መልክ ማስያዝና የሀገራቶቹን መሪዎች ደግሞ ወደ ግጭት እንዳይገቡ ሰላማዊ አማራጮች እንዲመርጡ የማድረግ ስራ መስራት ነበረባቸው ሶ በዚህ ረገድ ከኢትዮጵያ ማዕቀብ ያነሱበት ከኤርትራ ማዕቀብ ያነሱበት መንግስታቶቹ ትክክል ስለሆኑ አይደለም ኦር በትግራይ ጦርነት የፈጸሙት ለማዕቀብ ያደረጋቸው ተግባር ልክ ስለነበረ እና ደግሞ ወይም ደግሞ በዛ ስተት ምክንያት ተቀጥተው ፍትህና ተጠያቂነት ስለሰፈነ አይደለም ዳዊት ምንድነው ግን እየመጣ ያለው አደገኛ ሁኔታ ለማስቀረት ሲሉ እንደ ሊቨሬጅ ነው የተጠቀሙበት አሜሪካኖች ቃልስና አይና ነጣናኽር ዲፕሎማሲና አድቮኬሲና ነጣናኽሪና ሓደ መራሕትና ናብ ኣሜሪካ ትመፁን ተባሂሎም ቪዛ ስለ ተኸልከሉ ቃልስና ጠጠው ይብል ማለት ኣይኮነን ቃልስና ሓሪና ኢና ሂዚ መሐረኒ ይኾነና እዚሁ ትልኡኹ ምናልባት ብሕጂት መዓልቲ እዩ ላብ ትግራይ ዝኸድ ናይ ኣሜሪካ ልኡኽ ማለት እዩ ናይ ኤምባሲ ይኹን ካብ ኤምባሲ ወፃ ዘሎ እና እዛ ሎማዓንቲ ዝወፀት
ያው ክንመጽ ከለና ስምዑና ላውዚ ነገቾ መዓልቱ ተፈሊጡ ትልኡ ክልኸደሉ መዓልቱ ተፈሊጡ ድዩ መዓልቲ ስፔሲፊክ ኣይገበሩ ግን እንታዮም ኢሎምና ኣነ ያው ዝተፈላለዩ هو خيدوم يوم تناقرون بي خيدوم يوم طويل سلال نبرة نو يخدوي in few days خد يوم زول يهزي الرجاء تزلقون أنا سلازي لا أول من قد صراجيت يا تكون ذا هزلهم عن تلو صوا خن كركلنا خن الزراربكم كلنا وتدريكم بوليتيكا مراحتكم سيني لكم سمعوا عينتون كتكون تخليها مالتي لهم عن تزوزات نعي ንምንታይ እዮም ገይሮም ዝብል እቲ መርህ ሓደገኛ እዩ ስታሊ ኣኒስካ ነቃሊልካ ዝረአ ይኮነ ብጣዕሚ ንህዝቢ ትግራይ ካልኣይ በደል እዩ ቅድሚ ሕዚ ኣሜሪካ መንግስቲ ሒዝዎ ዝነበረ ቅዋም እውን ዝቕይር እዩ ንህዝቢ ትግራይ እውን ኣብ ርእሲ በደሉ ብዓለም ለኸ ማሕበረሰብ ተበዳሊ ዝገብር እዩ ብርግፅ ብሓደ ሃገር ዝወፀ እዩ ግን ናይ ኣሜሪካ ዓቕሚ እናተፅዕኖ ናይ ምፍጣር ጠቕጢ ናይ ምፍጣር ዓቕማ ልዑል ስለዝኾነ ማለት እዩ ልዕሊ ኩሉ ድማ ብስርዓት ብልፅግና ዝጠፍአ ህይወትን ዝተኸፈለ ዋጋ ልክዕ ብፀረ ሰላም ኮይንካ ከም ዝፈፀምካዮ ዘምስል ናይ ዓለም ማሕበረሰብ ካብ ዘይደምደሞ ብዙሓት ናይ ዓለም ዘይመንግስታዊ ትካላትን ናይ መንግስቲ ኣካላትን ሕብረት ኣውሮፓ እውን ወላ ኣሜሪካ ባዕላ እውን ዝሕዝዎ ዝነበሩ ቅዋም እስከ ዓለም ዝገብርዎ ዝነበሩ ካል ሰብ ናይ እንግሊዝ ፓርላማ ኣብ ካልኦት ዓድታት እውን ዝነበረ እውን ዳርጋ ነዙይ ዝግልብጥ ስእሊ ታራ በደል ዝመስል ጥራሕ እንተይኮነ ስዕሊልካ ዘይረአ መደምደምታ እዩ እነሱን ማዕቀብ እናነሳላቸዋለን እረፉ ነው። ማታርፉ ከሆነ ግን ማዕቀቡ አይነሳም፣ ሌላም ይጨመራል። ተወያዩና የኢትዮጵያ መንግስት ደግሞ የሚያቀርበው ምንድነው? የኛ ታጣቂዎችን እያሰለጠነ ከድሮም ኢህአዴግም አሁንማ ብልጽግናዎች የኢህአዴግም ዘመን መጥቀስ ጀምረዋል። የዛኔ የነበረው ስኬትም ይጠቅሳሉ። ያኔ የነበረው ግንኙነታቸውንም ጠቅሰው ያኔም ኤርትራ ታስቸግረን ነበረ፣ አሁንም ዘለው አብረው የሰሩበት ጦርነት ዘለው አሁንም ታጣቂዎችና ተቃዋሚዎች እያሰለጠኑበት ነው። የኤርትራ መንግስት የተጠየቀው ጥያቄ ምንድነው? ከማዕቀቡ መነሳት ጋር ከትግራይ ጦርነት ጋር በተያያዘ ነው። ማዕቀቡ እንደምታውቀው ከማዕቀቡ ይነሳላቸዋል። ይሄ ተቃዋሚዎችና ኢትዮጵያን ዲስቴብላይዝ የሚያደርጉ ኃይሎች የኢትዮጵያ ብቻ ስለማይሆን ቀጠናውን ጭምር ስለሚያውቅ አቁሙ ነው ያላችሁ። ልዩነት ደግሞ በድርድርና በውይይት ፍቱ ነው። ይሄ ወደ ግብፅም ይሄዳል እስከ አባይ ጋር ተያይዞ ምናምን ያላቸው የጂኦፖለቲካል ኢንተረስት ያላቸው በአካባቢው ከመረጋጋትና ከሰላም ጋር ተያይዞ የሚያገኙት ጥቅም መንግስታቶችን ደግሞ በማቀራረብ ወደ ጦርነት እንዳይሄዱ አይደለም ኢትዮጵያና ኤርትራ ተጨምሮበት የሱዳን ችግር እንኳን መፍታት አልቻልንም ነው የአሜሪካ አቋም። አሁን ኢሉ ከምዚ ዓይነት ሸቃጥ ዝኾነ መግለፂ ኣሜሪካ ከመይ ጌርካ ክትንተን ይኽእል? ኣብዚ ሚስ ገበርናዮ ከም ትግራይ ከም ፖለቲካ ኤሊት ትግራይ ሚስ ዝገበርናዮ ኣሎ ዶ? ክሻዕ ክንዲዚ ናይ ፍትሒ ዓዲ ፍትሒ ትበሃል ሃገር ኣሜሪካ ናይ ህዝቢ ትግራይ ሕቶ ከምዚ ኢሉ ዝኩሉ ብሚልዮን ዝቁፅር ህዝብና ተፈናቂሉ እንዳሃሎ ናርአቶ ከምዚ ዓይነት መግለፂ ከውፅሉ ዝኽእሉ እንታይ እዩ? ሓደ ብቪዛ ፈራሪኻ ሕቶ ትግራይ ኣማሽዮም መፅኦም ኢለ ዝኣምን መግለፂ ስቴት ዲፓርትመንት ኣማሽዮም መፅኦም ማለት ዋጋ የብሉን። ኣብይ እውን ክወርር ለይትን ቀትርን ኣብ ምድላው ዘሎ ፅባሕዶ ሎሚ ወረራ ንብለሉ ሰዓት ከምዚ ዓይነት መግለፂ ኣውፅኢኻ ሓደ ተሓታት ከምቲ ናይ ትማሊ 2020 ዓ.ም ነስመራ ተኩስካ ባህር ዳር ተኩስካ እናበለ ነቲፒኤልኤፍ ዝወቅስ ነበረ እሞ ድማ ትግራይ ተወራሪት ምዃና እንዳፈለጠ ሸለሉ ዝሓለፈ ሕዚ እውን ኣብይ ከም ዝወርር ኣብ ምድላው እንዳሃሎ እናፈለጥ እዩ ዝመግለፂ ኣውፅኦም ኮይኑ ግን ብዚ ዝዕሾ ብዚ ተደናጊፁ ቪዛ ዶ ገለዶ ተባሂሉ ቤተሰብካ ንዓልካ ቪዛ እውን ኣዲስ ኣበባ ክኸይድ ዘይኽእል መራሕቲ ትግራይ ቪዛ ኣሜሪካስ ምን እዮም ኣዝዮም ክጥይቁ ክኸብዋ እዚ ኣሜሪካ ፈልያ ንኩሉ ተይጋ ኣብዚ ርኢኻ ሕወሓት ምስ ምበለት ነይራ ምናልባት ኣብቲ ደጋፊኦም ኣብቲ ኣባላቶም ናይ ብሓደ ኮንካ እንደገና ለኣሜሪካ እውን ምምካት ማለት እዩ ላብኡ ከእትዎ ዝኽእሉሉ ዕድል ነይሩ እዩ። እዚ ፈልያ 6 ገለ ምናምን 2 ካብ ፖለቲካ መራሕቲ 4 ካብ ወታደራዊ መራሕቲ ላብኡ ክትኣቱ ከላ لجيزيو مالتي لجيزيو تتحاز قصرين نقرأ كله رات خلا ياو نابنت خفتم لولكها هذي كاب بوليتيفير حادث بن دحر كوينو تارجيس تغيرو تهزلو ليست ياو تخالي ياو يدو خي جمالق قل خي قبل خطنقيو ولا حلفو خي يخلي لتحاده مالتي
ስለዚ ኣብ ውሽጦም ዝፈጥሮ ነቕዓትስ ክህሊ እዩ ኦልሬዲ ነቕዓት እኒኦ እንድዩ ግን ዘሎ ነቕዓ ያው ካታላይዝ ክገብሮ እዩ ኢለ ይኣምን ሓደ እቲ ማሴጅ ግን ክሊር እዩ we will stand together we will fight together ብሓደ ኮይና ክድቃለስ ኢና ዝቃልስ እዩ ይሕርነና ይጥንክረና እምበር ኣየዳኽመናን ሓደ ውልቀ መራሕትና ናብ ኣሜሪካ ይትመፁ ኢሎም ቪዛ ስለተኣገዱ ቃልስና ብዙ ጠጠው ይብልን ኣይንሻማኻኽን ንድሕሪት ኣይንብልን ህዝብና ሰራዊትና መንግስትና ሒዝና ዳያስፖራ ትግራይ ሒዝና ክንቃለሶ ኢና ዝቃልስ እዩ ህዝብና ሓራ ክነውፅ ኢና መሬትና ክንምልስ ኢና መብትና እዩ ማንም ዝኾነ ህዝቢ ጀነሳይድ ተፈፂምዎ እንደገና ካነይኤ ሰውልካ ተጨፍለቕ ዝብሎ ሃገር ኣይንምርከኽን ኮይና ክንሰርሐሉ ዝግባአና ምንም ክንትሕቶ ዘይብልና ተን ረብሓታት እየን እዚቲ ናይ ተመዛበሊ ብጣዕሚ በቃ እስካብ ዝበፅሖ ግፍዒ እስካብ ዝበፅሖ ሞት ኩሉ በቃ ይኣክል ክምለስ ኣሎ ክምለስ ግን እቶም ዝተመለሱ ዝተባሃሉ ወይ ኣብኡ ዝተረፉ እውን ብመከራ ብስቃይ ስለ ዘለው ይውድእ እውን ስለ ዘለው እቲ ግዛዕታዊ ሓድነት ተመሊሱ ከመይ ክቕፅል ኣሎ ዝብል እሱ ብምሉኡ በቃ እዚ ኣብቲ ዓንዲ ረብሓታት እና ቀጥታ ህዚ ዝምልከተና ህዚ ክኾን ዘሎ ነገር ምዃኑ ምስማር የድሊ ንኣሜሪካ ይኹን ንኣውሮፓ ንኩሎም ምዙ ተተሓሒዙ እዚ ንኣብነት ኣሜሪካ ዝሰግእዎ ምናልባት እውን ዝቐርበሎም ዝሕወሓት ዝበሃል ሓይሊ ንኣዲስ ኣበባ ከይዱ ስልጣን ክሕዝ ገለ ክገብር ዝብል ነገር ክህሊ ይኽእል እዩ እዚ ምስ ናይ ህዝቢ ትግራይ ረብሓ ምንም ዝራኸብ ከም ዘይብሉ ናይዚ እውን ከምዚ ዓይነት ሓሳብ እውን ተሃልዩ ናይ ባዕሉ ዕዳ ምዃኑ ብኡ ዝመፅእ ነገር ኣብኡሉ ሰብ ስጉምቲ ንህዝቢ ትግራይ ዘይምልከት ምዃኑ ብጣዕሚ ምፍላጥ ከድሊ እዩ ኢለ ይኣምን ምክንያቱም ከም ትፈልጦ እዩ እቲ ካሊእ ሓይሊ እውን ሕወሓት ወይ ናይ ትግራይ ሓይሊ ለአዲስ ኣበባ ከድዮ ክበሃል ከሎ ዝለዓል ፀገማት ዝፍለጥ እዩ ኣቕሊልካ ክርአ የብሉን ሙሉእ ትሕዝትኡ ተረዲእካ ስርዓት ብልፅግና መንግስቲ ኢትዮጵያ ህዝቢ ትግራይ ዝፈፀሞ ጀኖሳይድን ጥፋኣትን ኣሜሪካ እውን ትሕዞ ዝነበረት ቅዋምን ሕዚ ተገይሩ ዘሎ ግን ግልፂ በደል ከም ዝኾነ ፀረ ሰብኣውነት ከም ዝኾነ ፀረ ሰብኣዊ መሰል ከም ዝኾነ ህዝብታት ኢልኩም ተጨፍጨፉ ማለት ከም ዝኾነ ህዝቢ ትግራይ ይጠፍእ ከም ዘሎ ተፈናቂሉ ዓዲ ስኢኑ መሬቱ ተወሪሩ ኣድልዎን በደል ይወፅሖ ከም ዘሎ ሕገ መንግስቲ ትርጉም ከም ዘየለ ሓደ ግልፂ መግለፂ ክወፀሉ ኣሎ መግለፂ ብፅሑፍ ጥራሕ እንተይኮነስ ብቃል እውን መግለፂ ክወሃብ ኣሎ ናብ ኣሜሪካ ኤምባሲ ናብ ናይ ኣሜሪካ ዲፕሎማተኛታት ቶም ሴናተርስ ወሎም ዲሞክራት ይኹኑ ሪፓብሊካን ይኹኑ ወይ ኮንግረስማንስ ንብሎም ይኹን ናብ ኩሎም ሰነት ዝኾነ ናይ ዲፕሎማሲ ጠቕጥን እስካዕ ኣብተው ዘሎ ዲያስፖራ እውን ብሰልፊ ብገለን ጌርካ ኣሜሪካ ካብ ናይ ዓለም መትከልን ሕግን ወፅያ ንውሕድ ህዝብስ ዘኢልካ ዳርጋ ከምዚ ጌርካ ተጨፍጨፍ ኢድካ ሃብ ዝበሃል ንበደለኛ ተበዳሊ ነቲ ተበዳሊ ግፍዒ ዝፍፀሞን ዘለን ከዓ ከም በዳሊ ጌርካ ዝቐርብ እቶም ብልፅግና ንወኻሉ ተጋሩ ብቲ እናባዝሑ ዋጭዋጭ ይብሉ ኣለዉ ንሱ እዚ ዝምብርከኽ ትግራይ የለን እዚ ዝምብርከኽ ሰራዊት ትግራይ የለን ቪዛ ኣበየለና ቪዛ ዓደለና ዲ ተጋሩ ሕዚ በይናይ ናይ መን ቪዛ ሒዝና ክንወፅእ አይ ቲንክ እኔ በአንድ ከረጢት በአንድ ቋት በፓርቲ ቋትና ከረጢት አንድን ህዝብ ካልከተትኩ የሚባል ዘመን አብቅቷል። ያ ዘመን ኢትስ ኦቨር። ሌላኛው የጸረ ጦርነት ንቅናቄው ደግሞ በጣም በዓለም አቀፍ ደረጃም እውቅና እያገኘ ነው። የጸረ ጦርነት እርምጃ ነው። በነገራችን ላይ ዴቭ የዛሬው የቪዛ እንትን ሰው ዝም ብሎ የአሜሪካና የእንትን ቁርሾ ምናምን አድርጎ እንዳይወስደው የጸረ ጦርነት እርምጃ ነው። ኣብ ዞባ ሰሜን ምዕራብ ትግራይ ወረዳ ላዕላይ ጸለምቲ ጣብያ ሜዳ ትማሊ 11 ሰነ 2018 ዓመተ ምህረት ቀትሪ ሓያል ዝናብ ንነዊሕ ሰዓታት ብዘይ ምቁራጽ ብምዝናቡ ስዒቡ ኣብ ልዕሊ ህይወት ደቂ ሰባት መጉዳእቲ ከም ዘብጽሐ ተሓቢሩ ቲቢኤስ ምስ ነባሪ እቲ ከባቢ ዝኾነ መምህር ወልደ ሰንበት ብርሃኑ ናይ ስልክ ጻኒሒት ገይሩ ነይሩ እቲ ሓደጋ ዝሕዝን ፍጻመ እዩ ክብል ዝገለጸ እቲ ነባሪ ኩሉ ማሕበረሰብ መጠኑ ብዘይ ሓለወ ዝናብ ካብ ዝፈጥሮ ሓደጋ ንምክልኻል ኣድላይ ጥንቃቐ ክገብር ይግባእ ኢሉ ናይ ስልክ ወግዕና ተኸታቲልና ንመለስ እሺ ሽመይ መምህር ወልደ ሰንበት ይበሃል ካብ ጣብያ ሜዳ ወረዳ ላዕላይ ጸለምቲ ይርከብ ማለት እዩ ትማሊ ዕለት 11 ማለት እዩ ልክዕ ሰዓት 8 ብዘጋጠመ ተፈጥሯዊ ዝናብ
ያው ተዘጋተመ ታይዝሙ ገንዘብ ጥሪት ሕዚ ሕፅረት ማይ ያለው ቦታ هو ሕዚ ማይ ጣም ስለዘሎ ዘን ህፃውን ትቆልውን ከባቢ 11 12 ዕድመ ንቆሉ ጥሪተን ምስ ሓዛ ፍትርባ ርሕቕ ለለ ስለዝኾና او ምስፈናሓ او ናለይ ዝማይመት ሕዛ ኮይኑ ክመፀን ከሎ ተንቆልዑ ከም ዘሎ ሓሙሽተ ቆልዑ ውሕጅ ወሲድዎን ዘሎ ጀሪካን ኣዱግ ንብረት ግደፎ ጥሪት እውን እንስሳ ጠለበገ ሕዚ ያው ፈቆደ ትርባታት ወዲቐን ይንርከባ ቶም ቆልዑ እውን ካብቶም ቆልዑ እውን ዞም ኣርባዕተ ኣስከሬኖም ተላዒሉ ኣሎ ሓደ ቆልዓ ግን ገና ይተረኸበ ዘሎ ማለት እዩ እስካብ ሕዚ ኣለሻኒዮ ህዝቡ እውን ናይቲ ጣብያ ህዝቢ ያው ፈቆደ ርባርባኒዮ ካብ ተከዘ ጀሚሩ ቦርደር ናይ ኣምሓራ በንቢያል ባህር ዋሒዙ እዚ ሓምር ባህል ታይትኒየ ካብ መበገት ንምርጋጭ ኣፍካብ ጫፍ ሩባታት ይርከብ ካው እውን ጥሪት እውን ተንስሳት ፈቆደ ታይትሙ ከባቢ በቃ ናብ ከባቢ ልግመታ እንስሳት ጠለበጊዕ ከፍቲ እውን ልዕሊ 20 ዝኾና ኣዱጋ 11 ዝኾኑ መቸም ብትዝርከብ ዘሎ ታይትሙ ቁፅር ከሎ ማለት ንሽን ንምግማቱ እስካብ ከምዚ ሓደጋ ኣጋጢሙኒ ማለት እዩ ትማይ ብጣዕሚ ብርትዕ ዝበለ ጽኢሉ በረድ ተሐወሶ ነፋስ ተሐወሶ እዩ ነይሩ ከብድ ዝበሉ ዓበይቲ ኣቕሞምን ያው እስካብ ካብ ስሮም ክወድቁ ለጋጠመሉ ኩነታት እኒአ ማለት እዩ ውሕጂ ነይሩ ማለት እዩ እወ ከቢድ ውሕጅ ነይሩ በረድ ንፋስ ነይሩ ማለት እዩ ቶም ቆልዑ ከም ዘሎ ካብ ላዕሊ ካብ ጎቦ ናብ ሩባ ከውርዶም ገይሩ እዩ እዚ ያው እኹል ዝኾነ ምናልባት ንእሽተን ሓደ ሕዚ እቲ ሕብረተሰብ እኹል ዝኾነ ናይ መሰረታዊ ማይ ቡንቧ ክረክብ ክኽእል ምግባር እዩ ምስ መንግስቲ ይኹን ካልኦት ኣካላት መዳግቲ ኣካላት ብምርኻብ ካልኣይ እንደገና ደግሞ ሕዚ ግዜ ዝናብ ግዜ ታይሽም ስለዝኾነ ያው ኣብ ሰዓቶም ቦታኦም መሳፈሮም ሓልዮም ጥንቃቃ ክገብሩ እዚ ኣስተምህሮ መሃብ የድሊ እዩ ማለት እዩ ያው እዚ ከም ዘሎ ኮይኑ ከም መንግስቲ ግን ከም ወረዳ ይኹን ከም ዓለም ኣብዚ ከባቢ እዚ ብጣዕሚ ናይ ማይ ፀገም ስለ ዘሎ ኣብዚ ትኩረት ተዋሂቦ ክስራሕ ክኽእል ኣለዎ ማለት እዩ እዞም ህፃውንቲ እዚኦም ሕዚ እውን ኣይኮነን ኣብ ዝሓለፈ እውን ከምኡ ዓይነት ብዙሕ እንዳጋጠመ እዩ እቲ ማይ ሕዚ ተራ ሒዘን ኣብኡ ኮፍ ኢለን ስለ ዝዋዕላ እየን እዚ ኩነታት ኣጋጢሙኒ ኣብ ሰዓቶም ዝምለስሉ ኩነታት ክፍጠር ነይሩ እዩ ሕዚ ኣብዚ ግን ዓለም ኢዳ ኣትዩስ ማይ ክወፀሉ ተዝግበርቲ ቦታ ማለት እዩ ይቐኒለይ ካብ ናይ ወፃኢ ኣብ 2025 ኣብ ሱዳን ልዕሊ 500 ጾታዊ ደቂ ኣንስትዮ መጥቃዕቲ ከም ዝተፈጸመ ነዚ ጉዳይ ዝጥመት ክንፊ ውድብ ሕቡራት ሃገራት ኣረጋጊጹ 98 ሚእታዊት ካብቶም ጉዳያት ደቂ ኣንስትዮ ኣዋልድን ምዃነን እቲ ውድብ ኣብ ዘውፅኦ ጸብጻብ ሓቢሩ التكال أب السودان زبز حقدات ببهراو مننتهم ويمس تقاومت حالتات بزلهم استجمته ويحكي يركب علامة كم زخونة حبيرو يخون نمبر أتيستراجع قصري بسنك سفيح زي مرجع تعدن محبراوي تنصلون حنا مفراي سجعت إنه اشتوي كفال نايت أجمع تراي مخانم أتصاب جالسو حدش مرداتها كبحبرات هجرة كانوا استيو كم زملاحته أتي جيت كابز جمر عبز حلفو 3 عامات قصر نايت النصوص مسرز قبل عامز دقف زد لين دك كانوا استيون والدن ب4 عصفي كم زوسخت حبيرو إمارات عرب وهابي قال artificial intelligence جرا كم زمززت تحبيرو منقستي إمارات عرب حدش ديجيتالاوي أفنيا كم زشمن أتزايد استبهلا أفنيا لو مسروحو كوسر مجمارون أتأفنيا أبيت صحفة بريزيدنت حبرات إمارات عرب على كبا خويني تمزيزو تبيت صحفة العلوى درجة عالم لخزته استراتيجيكاو شركة عالم لخاوي لمعاتاوي تبوغستات نايمو وهاد حلافنت كمزلو زيتنا قرلون تخون حلافيت تبيت صحفة مريم بنت كمزبالوتو إز سقوم تزي هاقرنا عبعود artificial intelligence لممسرات مراحنا زغمتو نتصر عنفت زخت ليولا إزي زرعنا معبالة تكنولوجي بزعبا موزو طرح زي غونس محيال عقب محبرة سباتن 7 وركب المخاني كتبل زقلت تحلافيت بيت صحفت حزون زايد سوها للشمونيا بزعبا تبوغستات بيت صحفتو استراتيجيكاو قدامنتات اغراو غداياتن صمدوتاتن حبريتا زب كون مخانو فليتو زررب سلام ايرانن امريكان كم زتناوحت حبيرو لومي اب سويزرلاند ككاد تمديو زنبره مدب
زرب سلام أمريكان إيران سنة واحد حرس تفرمة تقصدوا نايم باليو أمريكان إيران دحرنا يسومونات زرب أبو 10 وعتنات بتات أبو اسم كم زبط حان زر نايتنا مودات اسم زميل كدر لومي كم جمر تقالي سنيرو يخنن بر لوم ككاد أي خالن زلو منستر قدات وصاي سويسرلاند أبزوز أو مجلسي أمريكا إيران قطر باكستان زساتف مدب تتحيزلو زنبرة زررب نزاي توسن أوان تناوي حلو كبل قليسو تمنيستر تزررب نمتاي كم تناوحن قصيلو معاز كم زكادن أبتو مجلس عي تغسن مكتل بريزيدنت أمريكا جيدي فانس ناتي زررب ناب سويسرلاند زنبرو قعزو كم سرزو أقدم تغاليسو نيرو من بارو زفلات. The problem for Israel is not Donald J. Trump. And anybody in Israel who thinks their biggest problem is the President of the United States needs to wake up and smell the reality of the situation that country is in. Ab modata. TBS TV سرعفنو كاب جمر الوان فوليمو ببور حفلنا يدخلتان فتنا نترى زينا مدبات نقريتو أب مفنا ومسنحو يذكر زي حزنا يزلنا ورحي ورحسنا أب تقرأين إذا حلفوا حموش عامتات زغزلوا عبيت هزبا وصقامات حزوون صفحات عمقة وشخو من تقولوا إن عزبوا المدرخوين اللو حزي دحري حمشة عامت مجمارت انتاوغن دحري سالسة عامت مفرام سممع بريتوران صقامات أب كندز اللو نهار وشخو يخودوا مهلا نمفراس كبر بيهر نمساس دموق تاريخا نمبتان من نتاوياتان تقرأي مخنيات قوينو علتاو كم حزبي يقولن على سقعت كنا ترايز يخونس ناب تخصي استسقع جراجونس مع خلاي منجستن ودب حوحات نزمرح منجست إن تجران هلو فتناك فترة زقل شبوت ودكترو إن خنا يخير الله TBS TV كم حدا حلف نسمع مياو ميديا استسقم أب ملاك حق صفحة سرعة النعمة مزمت أنتقن أبزور حزيون سنعت جهار كنا أب مراب زربت حزتو كيف النويو نهارو كينات نمكل خالن بايتا سلام نمسفحن كمچو اب ادلاينت بيراو متخب دق تግራይ ከደህብዩ ባህር ሊቃን ፖለቲከኛታትን ታም መንግስትነት ጠልብ ዘላ ትግራይ ጸገም ትግራይ በትግራይ ደቅ ትግራይ ናብ ክንድን ምዕላይን ፍታን ሐቀተራኻት ገዲዩን ሰሜን ገሊዩን ደቡብ ተፈናጭሉ ነሃር ፖለቲካና በተኸንታት ተቃርኖታትን ረብሐ ህዝብ ሒዞም ዝኸዱ ጎነጻትን ዝግለጽ ኮይኑ ተዝኻፈ መርር ጽልዋ ህዝብ ክምዕጎ ይግበር ኣሎ ኣብዚ ከምዚ ዝበለ መፍንጫል ምትኻን ምድፋ ጸገም ምሕደራን كابول كسب كسب تكالا زر زلو سفينا فرصتين بخنت حدقان دمرو تيتو مبدال ربح حزبن مقدال كبري بهير نقين بمقصالو تقراي بزي سب تترف زلاك كسب تمثل اب حدق الله إذا حدقا إذا متن حدقا ينتو اب مقلاس عاقم مدق تقراي كود دبن قلبو زلو قمنا خوينو اب موس عن بزياب بالخدمات تسابات حيلتات سلام من قد تساقم حزبون كفتحو اب مقبار تخرط كنقبرنا إذن لما عنت علامة ناي مجمريا غزي يخونن لبوز معالت صدقهم وليو تفلطوا يخون كم ودو بيا صحفت ودو ويانا حرنا تግራይ ግን ድማ መጻዓታት በዚሕምና ስቁል በሕልምኻ ዝብላዕ ሕምባሻ እምበር ሃሰሲልኻ ቢኢድኻ ዳሃሲስኻ ክትخلሶ ዘይትኽእል ሕምባሻታት ኩሉ ግዜ ናይ ቃል መጻዓታት ምእታው በዚሕና መሪርና ካብ መዓልት ናብ መዓልት መከራና ላነውሐ ይኸይደሎ እቶም ዝሕግዙና ዝነበሩ ድርጅታት ብምልኦም ወጽኦም ኣለዉ የለን ሓደ LWFB ዘሎ ንሱውን ናይ ወርሒ ሰነ ይውድእ ኣለኹ ናይ ዛ ወርሒ እዚ ኣይብለና ኣሎ ታይና ክንኸውን አንሕና ከም ዝፍለጥ ምዕራብ ትግራይ ይኾነ እንዶ ልባዓልና ውሕስና ምግብስ لخالي نترف نبرنا هنا لمنجست تجراي أخول جبري نقرز نبرنا سواتنا كاوسنت يقول نجار أي نبري حاجة بس استفاد أرخونتات أو زحرة جازي وريقنا لنا لو زبيرو إذا أتونا العلماء جن حنتيا ودويان حرنا تجراي كم زفلت نايو على فروس ريعة فسامي بعلو علي بعلو النايو وعل زهابة وعل استقبل أيو زود جزي كافتي قدم حزي زي بالناس نبرة نايتس فحم باشاتات كتمولو سيخم عايزهم قريبا أياز بالناس نبرة كأوت يو حز زحزو قرص زبالة مرقزي انتايني هو مثلان مسيلو سلسة سمعنا أي انتايني هو قم لسنا دي بقرص أنينت زي من لسنا أنت خوين خير زي خل أنت خوين خير احنا أنت يقوم حتتات بالحريق السعوني يوم خل زخنا عقاب زخنا مرسي كركب له مرسي ونا يكون تكبرنا عند الحجة هنا دكتور نسي رقفها له يموت له
أبرسي قالت نسيت وليدها ستقوم سسين الله بس حسعت بتشعت تغيلو مشلا بربعن حموشن سيسي زيتي نحاد قول أحسن تجميتوه نيرنا إنا نسو نقول لنا جنجدي لنا حجي صحيو مقوتو مدكسيو وأتهز ببغرف وباري وبا وأتم رحتنا غرفنا بارينا با تمارنا عقم عمينا قوينا وزينا خب جزانس حجو زخن وارد أي مساهم لنا هادينا وزينا ودبنا زخنة تكون حزبنا زخننا نخوني لا كوينا خم عرب سرحنا يتصبح خيب لعنا سنقدنا انجر حاسنا كوينا وزينا حنا حجز عجبو يقرانا تبع خوت زرياسه كتسن أجو زادي زبلا كتسن هرق دفع قبلو سقينا حصروا وبجخاتكم سقينا نويحو سريحنا نولع نورنا مناسينا خفينا زلنا دوياتكم نازلنا انا امورو صقم مصح جميرنا زلو تاينا غيرنا كبسنا زخف حتى ادنا سريحنا مبالاتنا لنا كله ابز زله حزبي رؤسو تبالاش يزلو رسنا بالاشنا رس دقراونا بالاشنا لنا نحنا نايمانم دغافه كنا نايمانم تفوزي كنا نحنا عدنا اينا نقول زلنا مربتنا نافينا اينا نقول زلنا اتنزنا ورا قرقرتات تمال بقدم تمال اندا تدوله نغرنا له تنزنا ورا مسامرات اباكو خي صنحس يمصي يالو زي كنا سرع انفورميشن اندا توريه يمصي يالو اندا تبحال خاي غعزالو فيدرال الا نديو علكو فيدرال حيل كله مكالكا كله يو تخوين اندا تصعنا خركلس ناي تقراوي نبرت مخانه طفي ودي اتنزغرا مغوغو حامخش بزنيره تطرح حساب كم زنيره عملك زلامبر اتا اغدنا زحقو اتقرقرنا مشتو حجونا يقعزوا يام زلو كالاي تايندا غوركم هون قنيهم بجخاتكم انا خحاتكم غرمن له كارتا وصي ولا خلاي زمم حارو نورو انجو يا بزسر حزنا ورس وصيمس كارتا وصي ولا تزرغح الحج زغت فتو ودو نزيون مغلص يوصخم له سبيل صلال معراف تግራይ ጥራሕ አውጻት ለዘላ መግለጽ ነዝውን ስለዚህ انا كم ودب حوحات فتل ورقي كم بعلخ خوين كون كتحسبنا هو سقمتم او صمو غزاكم سلازدقق سقم او فقم سلازدقسكم سي تهزب من تايرقش لبا وريدكم بارئ وبعينكم عرقكم بصر اسكابتا نخدلاس وريدكم تقولوا واتساب تايديو تمالت لمزابيل تمزكو خابيرو زلو كو يمنتي لزهب نيرو تمزابيل لمزيام ونصبح كو زيبل نيرو زهب زي احما غازلهم ونصبح كو زيبل حجو نوصتو هايلس كافتا تشعت خيلو كو خوصيو اي قدفن زهب زي يوا هيو حبير كام يولع حبير كام سايز فلط غزعت خام يولع يفلطنيو سلازي حزون اسكابتا نخدرس كي تدقسو حي تلعيبنا هنا ادقسنا كم حز دقسنا هنا تشوينا مرحت لونا نداونا دقسنا نيرنا حزقنا دقسنا حزب تشي زلو حزبهم غوري فخي غدكم حزبهم كاي موتكم صباحنكم زي حزب كورس خبيركم تقبروا تكبار يلن حزب حزكاي كله نيرو عدا مرعى عدا تستاي نيرو عدا طعام انت هذا كله لا يعلو تزبنا سلام يبلالو كبراتن كبرانن زيناتاتنا كتكتاتلو صنحم يمثل نيرو مسترفو خالوت مدلوات بيس حبيركم ناصلحو سلام